ዓስዕ መሳዕስዕ ውራይ ካይትረስ ዕብሉ ባታትና ሰላም ሰላም ኩራ ተኸታተልቲ መደብ ሳግላ ቲቪ ኣብ ዘለኹም ሰላም ንጥዕናን ፍቕርን ስኒትን ምነርኩም ሓውኹም ጆርዲ እዮም ሳኹም ዘለኹም ብቐዳማይ ዝነበረት ሕቶ መሰረት እታ ዝበለፀት ኮመንት ሽልማት ክንህብ ኢና ክሳብ መወዳእታ ፕሮግራም እዩ ምሳይ ሓቢርኩም ክፀንሑ ብክብሪ ይዕድመኩም እቶም እታ ቪድዮ ዘይረኣኹማታ ሕቶ እንታይ ትብል ነራ ሓንቲ ሓፍትናሲ በዓል ቤታ ግዚኡ ብምሉእ ኣብ ፖለቲካ ምርኣይ ይሕልፉ ስለዚ ስቕ ዶ ክብል ዋላስ እንታይ እቲ ንሱ ዝገብሮ ዘሎ ድማ ብጣዕሚ የጨንቕንሎ ሞ ኣሕዋተይ ምክሮ ኣብንያ ትብል ነራ እታ ሕቶ ናባያ መፅያ ነራ ግን ካብ ናተይ ርእሲ ናይ ብዙሓት ርእሲ ስለዝበለፅ ኣውሪደያ ንስኻትኩም ድማ ልዕሊ ሚትን ገለመለ ዝኾንኩም ፅሒፍኩም ኩሉ ብሉፅ እዩ ብጣዕሚ የመስግነኩም ብፍላይ እቶም ጉሉፅነት ክህል ኣለዎ ንበዓል ቤታ ኮፍ ኣቢላ ክንተረድኦ ኣለዋ ፅቡቕ ገብር ዘሎ መስሎ ስለዝኮነ ክተረድ ኣለዋ ዝብል ዝነበረ ኮመንት ብጣዕሚ ፅቡቕ ነይሩ ኣነ ንዓኹም ንሸሎም ክኹን ግን ልዕሊ 27 ሰባት ይኹም ኣነ ከወ ተፈካሪ ይኹን ሓረግ ካብ ኩልኹም ግን ብልፅ ዝበለት ሓንቲ ኮመንት ስለዝረኸብኩ ንዓኻዛ መፅሓፍ ክሰደለየ ማለት እዩ ወይ ክሰዶሉ እየ ማለት እዩ እንታይ ትብል ነራታ ኮመንት ክብርቲ ሓብቲ ከምቲ እሳት ረቂቕ እሳት ብመንቀርቀር ዝተሓዝ ሓያል ሰብ ድማ ባሕዳር ብደኩም ዝፍተን ብጣዕሚ ደስ ዝብል ነራ ብምቕፃልካ ሓውና ወይ ሓብትና እንታይ ኢሉ ኩሉ ግዜ ፈተና ከጓድፈክ ንከሎ ሲ ሓሳባትኪ ብዛዕባ ሞት ሕስብ እዩ ብዛዕባ ሞት እንተ ሓሲብክ ድማ እዛ ዓለም ሓላፊት ምዃና ክትሓስብ ኢ ወይ ንክርዳእክ እዩ ዓለም ሓላፊት ምዃና ዳዛፈት ከኒ ኩሉ ነገር ሲ ትዕግስቲ ክትገብር ይኽ ማለት እዩ ብጣዕሚ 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 ኣዝዩ ደስ ዘብል እዩ ኣብዚ ግዜ እዚ ከምዚ ዓይነት ኣተሓሳስባ እንተዝህልወና ነይሩ ኩሉና ደስ ንበል ነሩ ምናልባሽ እጂ ምዝ ኣጓኒፉ ዘሎ ኸማን ትኸይድ እያ ተሓሰባ ምናልባሽ ኣነ ከማንሲ ብዛዕባኡ ቪድዮ ክሰርሕ ሓስብ ነረ ግን መብዛሕትኡ ሰብ ብዛዕባኡ ስለዝተዛረበ ነቲ ሰብ ምድግጋም ከይኮኑ ኣነ ቪድዮ ይሰርሓኹን ነረ ግን ኮይና ኮሊላ ኮሊላ መፅያላ ማለት እዩ ኣብዚ ግዜ እዚ ኩሉ ሰብ መምህር እዩ ኩሉ ሰብ ፈላጥ እዩ ኩሉ ሰብ ይምህር እዩ ኩሉ ሰብ ይዛረብ እዩ ኣብ ተግባር ግን ኩላትና ዚሮ ሓዳር እንታይ ማለት እዩ ሓዳር ማለት እኮ ምፅውዋር ማለት እዩ እቲ ቀንዲ ሽግር ዝኾነና ዘሎ እንታይ ድዩ ሓደ ፍርሃት እግዚኣብሄር ዘይብልና ንኸውን ኣለና ካልኣይ ድማ ከይበሰልና ሓዳር ንገብር ከይበሰልካ ሓዳር ትገብር እንተ ኹንካዳሞ ከመይ ገይሩ ጣዕሚ ክህልዎ እስከ ዘይበሰለ ቅጫ ብላዕ እስከ ዘይበሰለ ፍሩታ ብላዕ እስከ ዘይበሰለ ባናና ወይኒ ብላዕ ኣራንሽ ብላዕ ጣዕሚ ዝበሃል ይብሉ ንስኻ ከይበሰልካ እንድሕር ሓዳር ትገብር እንተ ኹንካ ከኣኒ ሓዳርካ ጣዕሚ ዝበሃል ክህሉ ይክእል ካልእ ግዜ ብካልእ ሞ ቪድዮ ክንረኸብ ኢና